ኣብ እንዳ ሓራስ ኢና ዘለና። ሰለስተ ዕሸላት ብሓንሳእ ዝተገላገለት ኣደ፣ ከምኡ እውን ምስ ክቡር በዓል ቤታ ኣባል ሓይልታት ምክልኻል ኣቶ በኹረጽዮን በየነ፣ ክብርቲ በዓልቲ ቤቱ ወይዘሮ ኤልሳ ጎይቶም፣ እንቋዕ ሓጎሰኩም። ኣሜን። ኣሜን፣ ሓጎስ ይሃብኩም። ሕራይ፣ ሰለስተ ዕሸላት ኢኹም ተገላጊልኪ ዘለኺ። እንቋዕ ሓጎሰኪ፣ ብፍላይ ከኣ ንዓኺ። እቲ ኩሉ ዝጾራ ኣዴታትና እየን። ይትረፍ ሰለስተ፣ ሓደ እውን ከቢድ እዩ፣ ቀሊል ነገር ኣይኮነን እሞ ደጊምና እንቋዕ ሓጎሰኪ ንብል። እስከ ምስ ተኸታተልትና ተላለ መጀመርያ። ኣነ በኹረጽዮን በየነ ዝተባሃልኩ ሓይልታት ምክልኻል ኤርትራ ኣባል 19 ዙርያ ኮይነ ዝተወለድኩሉ ዓደይ ዓዲ በጊዖ 1982 ተወሊደ። ወይዘሮ ኤልሳ ጎይቶም፣ እንቋዕ ሓጎሰኪ ከኣ ንብለኪ። እንቋዕ ብሰላም ማርያም መሓረትኪ ከኣ። ሕራይ፣ ምናልባት ኣብ እዋን ሕርሲ ኢኺ ዘለኺ ተዕርፊ ምተገበአ፣ ግን ክትምለሲ እውን ስለ ዝኾንኪ ንቦታኺ ኢና። እስከ ተላለይ ኤልሳ። ጎይቶም ይበሃል። ተወለድኩሉ ቦታ ዓዲ ጉዕር፣ ገርግስ ማለት እዩ፣ ዓዲ ጉዕር። ሓዳረይ ዓዲ በጊዖ። ኣብ ዓዲ በጊዖ ሓሙሽተ ቆልዓ ኣለውኒ። ብሕርሻ ናብራ ይነብር። መዓስ ተመርዒኹም? መዓስ ተመርዓኹም? ዝተመርዓኹሉ ዕለት 2003። ክንደይ ቆልዑ ኣለውኹም ኢልክኒ? ሓሙሽተ ቆልዓ ኣለውኒ። ሓሙሽተ ቆልዑ ኣለውኹም። ምስዞም ሰለስተ ሕጂ ክንደይ ኮይኖም? ሸሞንተ። ጽቡቕ፣ የዕብየልኩም ብሰላም። ብጾታኦም ክንሪኦም፣ መጀመርያ ዝወለድክዮ ዝተበኮርክዮ ከመይ ነይሩ እስኪ በኳር ከለኺ? ክልተ ወዳት፣ ሓንቲ ጓል። ክልተ ወዳት? ሓንቲ ጓል። ሓንቲ ጓል። እወ። ጽቡቕ። ሕራይ፣ እሞ ናባኻ ክምለስ እየ፣ በኹረጽዮን።